ህግደፍ ዘይፈልጠኩም ባራዩ፣ እዛ ባራዩ ትሕምመኩም ድያ? ባራዩ ክብለኩም ሕጂ። ምኽንያቱ ሓደ ባርያ ጥራይ እዩ ንህዝቡ ፍትሒ፣ ንህዝቡ ሰናይ ትምኒት ዘይደሊ ባርያ ጥራይ እዩ። ባርያ ጥራይ እዩ። ባርያ ጥራይ እዩ። ምኽንያቱስ ለውጢ ክግበር ኣለዎ። ናይ ሽዱሽተ፣ ካብ ኣርባዕተ እስካብ ሽዱሽተ መካይን ብሓንሳብ ዝኸዳሉ ሃይወይ ተሰሪሑ ኣሎ። መዓት ክስታይ ዝስራሕ ዘሎ ኣብዚ ዓዲ ብኤሪ ቲቪ ንምንታይ እዮም ዘየሕልፍዎ? ኣነ ኣይርዳእንን እዩ። ሲሪየስ የለኩም ዘሎ። ንምንታይ እዩ ነዚ ነገር እዚ ደይመሓላለፍ ኣይርዳእንን እዩ። ኣብ ኣስመራ ልቸ የለ ንብል ሰምሽ ኪዱ ኣብ ማይድማ ዓረዛ ኣብዚ ከባቢ በሰንዓፈ ከባቢ ብሓፂሩ ዘን ሓውሲ ከተማታት ዘለዋ መብራህቲ ከምዚ ናይ ከምዚ ዝበሃል ኣይኮነን። 24 hours መብራህቲ ዘለወን ገጠራት እየን ዘለዋ። ተረዲኹምኒ? ሕጂ መፂኻ ምስ ረኣኻዮ ኣብ ኣስመራ ብኣስመራ ክትመዝኖ ኣይትኽእልን ኢኻ። ኣብ ኣስመራ ብዙሕ ዝስራሕ ኣሎ ኦፍ ኮርስ፣ ግን ውፅእ ኢልካ ተሪኢኻዮ መብዛሕትኡ ብደገ ዘሎ ዋላ ከባኹም ኣብዛ ላይን ዘለኹም ነጃተይ ሰላም ዘለኹም ኤርትራ ሲ ፍሪወይ ከምዚ ሃይወይ ከም ዘለዋ ናይ ዘን ዓበይቲ መኻይን ሽዱሽተ መኻይን ወይ ሓሙሽተ መኻይን ድሕልፍ ዳይሬክት ሃይወይ ከም ዘለዋ ከምኡ ከም ትሰርሕ ደላ ዳርጋ ተዛዚሙ ከም ዘሎ ድፈልጥ ሰብ ዳርጋ ውሕድ እዩ። ብዙሕ ስለ ዘይረኣይዎ ማለት እዩ። ኣነ ግን ከይደ ርእየ ተዓዚበ፣ ሆፕፉሊ ግን ብስእልኻ ከቕርበልኩም እየ ማለት እዩ። ሕጂ እንታይ ክብለኩም ደልየ፣ ሰብ እዩ ድህነፅ ዘሎ። ሕጂ ህንፃ ሃኒፅካ ሰብ ተደይሃኒፅካ ነዳሃነፅካዮ ሰብ ዳሃነፆ ህንፃ እቲ ደይተሃነፀ ሰብ እዩ ደፍርሶ። ተረዲኹምኒ? ሰብ ንገዛ ዓዱ ብቡምባን ገለመለን ንገዛ ህዝቡ ኣይብልን እዩ። ስልጣን እንተኮይኑ ካሊእ እዩ። ግን ኣብ ገዛ ዓዱ ከምዚ ናይ ሱዳን ንሪኦ ዘለና ኣይግበርን። ካልኣይ ሓንቲ ሓቂ ነግረኩም፣ ዝኾነ ኣውፋሪ ሕጂ ንኤርትራ ክኣቱ ሓቂ ነግረኩም፣ ክኣቱ ፅቡቅ ኣይኮነን። ዋይ ንዝብል ሕቶ ሓደ መንግስቲ ኤርትራ እቲ ትሕተ ቅርፂ ዝበሃል ንሓደ ፋብሪካ ከተብል ወይ ነቲ እኹል ኤሌክትሪክሲቲ ወይ እኹል እንታይ ይበሃል የለን ስጋብ ሕጂ። እኹል ማይ ክህልወካ ኣለዎ፣ እኹል ናይ ኤሌክትሪክ ክህልወካ ኣለዎ፣ እኹል ናይ ኢንተርኔትን ገለመለን ክህልወካ ኣለዎ፣ እኹል ነቲ ንስኻ ከተውፍረሉ ትኽእል ኣብ ባይታ ክንፀፍ ኣለዎ። ወግሐ ፀብሐ ኣስመራ ትሪእዎ እዮም። ኣስመራ ልቺ የላን፣ ልቺ ከይዳ ገለመለ ትሰሚዓ። እዚ ፊክስድ ክኸውን ኣለዎ። ተረዲኹም? ማኪያቶ እንድሕር ሰትዩ ተኸይድኩም ሓደ ኣብ ዝኾነ ሲ ኦ ልቺ የላ ሰዓት 1 ኮይኑ ልቺ ከይዳ ይብሎ። ማኪያቶ እውን ክሰትያ ኣይትኽእልን እያ። ባፅዕ ገለኩም ሕጂ እዛ ናይ ባፅዕ ሪኣ ነረ። ባፅዕ ከምዚ ኢሉ ሓደ ራሻዊ ገለመለ እዎ ባፅዕ የለን ዓኒ እዩ ባፅዕ። ዓዲ ቀይሕ ከለና በዓል ኣቡነ ጨርሎስ እንታይ ይብል ነይሮም? እዚ ብሩኽ መንግስቲ እዛ መኪና ገይሩልና፣ ደመወዝ ገይሩልና፣ እትው ኢልና ንድቅሰላ ገዛ ገይሩልና፣ መተርኣስ ሂቡና፣ ዓራት ሂቡና ይብሉ ነይሮም መጀመርታ። እዚ ብሩኽ መንግስቲ፣ እዚ ደፅላእ ይብሉ ነይሮም። ደሓር መኪና ሂብዎም። ሕጂ ከዓ ከይትደኽሙ ኢሉሲ መኪና ሂቡና፣ ኣውቲስታ ከዓ ገይሩልና። እሱ እንታይ ዝገብር ዘሎ? እናሃበ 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 ጀነራላት እዩ ዝቕይሮም ዘሎ። ቀስ ኢሉ ብድሕሪት እንታይ ዝገብር? የመሓድራ ነታ ቤተክርስትያን፣ ካብቲ ምሕደራ የውፅኦ። ካብቲ ሓይሊ ናቶም፣ ካብቲ ናይ ቤተክርስትያን ዝበሃል ልዕላውነት ካብኡ የውፅኦም። እናወሰደ የዐውሎም፣ የዐውሎም፣ የዐውሎም። ደሓር ባዕሎም ከም ዝሰርቁ ገብሮም። ቀስ ኢሎም ሽዑ በዓል ኣቡነ ጨርሎስ ግድፍ የብሎም ኣብ መንጎ እቲ ደመወዝ ገለ ባዕሎም ሰርቁ። ሽዑ ሰርቁ ከለዉ ከዓ ስቕ ኢሉ እዩ ዝሪኦም። ዋ እሞ እንዳሰረቕካ ዝኾነ ሰብ ከይረኽበካሲ መሐለዊ ነብስኻ እዛ ሽጉጥ እዚኣ እንካ ከዓ ብሎ። ቀስ ኢሉ ነብስኻ ትሕሉኻ እንዳሰረቕካሲ ገሊኦም ከይረኽቡኻ እዛ ሽጉጥ እዚኣ ከዓ ሓዛ። ኣብኣ ከለዉ እዛ ሽጉጥ ኣብዚኣ እትዋ። ድሕሪኡ ሓፍሓፍ ክብሉ ተጀሚሮም። ዋ እስኻ እኮ ኮረኔል ኢኻ፣ እንታይ ኣለካ ምስ ቤተክርስትያን? እዚ ባዕልና ኢና ነመሓድሮ። እዚ ቀስ ኢልና ባዕልና ኢና ነመሓድሮ። ንበዓል ኣቡነ ሉቃስ መሬት ኣበይ ሒሸኩም ኢሎም ክፍትንዎም። በቃ ከምዚ ጎልጎል ተሂብኩም ንፅቡቕ ነይሩ ኢሎም መሬት ወሲዶም። ኣይ መዚኦም ከነጋግዮም ንኽእል ኢና፣ ኣብ መሬት ኣብ ሰማይ መሬት የብሎምን፣ ኣብ መሬት እዩ መሬት ዘለዎም ኢሎም ዕጢቖሞም። ዓጢቖም። ሕጂ ሕሰቦ፣ በዓል ኣቡነ ሉቃስ ተምፂኻዮም ናብዚ ማሸላ ሓሲሩ እዮም ዝብሉኻ። ምክንያቱም ኣብ ዕዳጋ እዮም ዝውዕሉ። ባልዶንጎ ሓሲሩ፣ ዓደስ ሓሲሩ ብሉኻ። ከመይ ጌርካ እዚኦም ተእትዎም? ከተእትዎም ኣይትኽእልን ኢኻ። ስለዚ ሕጂ እንታይ ክብለካ ደልየ? ካሜራ ተጥፍናን ኣቦታትካ